ን30 ዓመት ከቢድ ዋጋ ከፊሎም ናፃ ዝገበርዋ፣ ዓለም ዝተኸታተሎ ሪፈረንደም ገይሮም ድልየቶም ባህጎም ዘረጋገፁ ህዝቢ መሊስካ ድሕሪ 30 ዓመት ክንገብጠኩም ኢና ማለት ኣነ ብድዐ እዩ እየ ዝብለካ፣ ብድዐ እዩ። ስለዚ ወደብ ዓሰብ ናይ ኤርትራውያን ወደብ እዩ። ኣርባዕተ ነጥቢ። ኣነ ኤርትራውያን ወኪለ ኣይኮንኩን ዝዛረብ ዘለኹ፣ ክውንነት እየ ዘውግዕ ዘለኹ። ወደብ ዓሰብ ናይ ኤርትራውያን እዩ። ሕዚ እንድሕር ሪኢኻዮ ኮንካ ኤርትራ ካርታ ቆሪፆም ዓሰብ ጥራሕ ኣይኮኑን ዝሓቱ ዘለዉ። እቲ ካብ ራስ ደሜራ ዝበሃል ዶብ ናይ ጅቡትን ናይ ኢትዮጵያን ወሰን፣ እቲ ዘይተጋጊ ክሳብ ዳህላክ እዮም ቆሪፆም። ኤርትራስ ንእሽተይ ክንዲ ገበር ጤል ትኸውን እዮም ኣቕሪቦም። እዚ ማለት ኤርትራ ክትግንፀል ከላ ብባዕዳዊ መግዛእቲ፣ ኣብ ትሕቲ ባዕዳዊ መግዛእቲ ዝመሓደር ዝነበረ ናይ ቴሪተሪ ኢንተግሬሽን ወይ ከዓ ኢንተርናሽናል ቦርደር ሒዛ እያ ከይዳ። ኢትዮጵያ ክትግንፀል የብላን ተባሂላ ብሓይሊ ተዓምፂፃ ናብ ኢትዮጵያ ኣትያ። ኤርትራውያን የፋሉ ደፊእኹምና፣ ኢትዮጵያውያን በዲልኩምና፣ ባዕልና ንባዕልና ክንመሓደር ኣይከኣልናን፣ ብቋንቋና ክንዛረብ ኣይከኣልናን። ትሽዓተ ብሄራት ኣለዋ ኣብ ኤርትራ፣ ትሽዓተን ብቋንቋን ክዛረብ ኣይክእላን፣ ኤርትራዊ ከመሓድረን ኣይከኣለን። ስለዚ ንሕና ተበዲልና፣ ተገፊዕና፣ ዓለም ገፊዓትና ኢሎም ጠበንጃ ኣልዒሎም ሳሕል ወሪዶም። 30 ዓመት ተቓሊሶም ኣምፂኦማ፣ ከቢድ ዋጋ ከፊሎም። ብዙሕ ኤርትራዊ ተሰዊኡ፣ ብዙሕ ኤርትራዊ ተሰንኪሉ፣ ብዙሕ ዋጋ ከፊሎም ሃገር ኮይኖም። ሃገር ክኾን ከለዉ ዓለም ለኻዊ ሕጊ ኣማሊኦም እዮም ሃገር ኮይኖም ኢለ ዝኣምን ኣነ። መለስ ዜናዊ ይሃቦም፣ ኣቦይ ስብሓት ይሃቦም፣ ኢሃፓ ይሃቦም፣ ብኣዴን ይሃቦም። ኣብ ትሕቲ ባዕዳዊ ግዝኣት ዝመሓደር ዝነበረ ዶባት ሒዞም እዮም ተገንፂሎም።